6:30 ኣኺሉ ኣሎ። ኣሮን ዓንዳይ ምስ ቅሳነት ገብረ መስቀል ብሓባር ኢና። ዜና እንሆ። ኣብ ውሽጥን ወጻእን ዝነብሩ ዜጋታት ወፈያታቶም ንመኸተ ኮቪድ-19 ይቕጽሉ ኣለዉ። ነበርቲ ሙሻ ንኡስ ዞባ ሓመልማሎ ማይ ኩዖታት ናይ ምፍዋስ ወፈራታት የካይዱ ኣለዉ። ኣሜሪካ ንደሴት ታይዋን ዝተራቐቐ ኣጽዋር ክትሸጠላ ከም ዝወሰነት ይቃላሕ ኣሎ። ጣሊባን ኣብ መንጎን ኣሜሪካን ዝተበጽሐ ስምምዕ ክትግበር ዘለዎ ቅሩብነት ገሊጹ። ዝርዝሩ ቅድሚኡ ግን ሓበሬታ። ሓበሬታ ብዛዕባ ምስራቕ ሂላል ወርሒ ሸዋል ዓመተ 1441 ሂጅርያ 2020 ዓመተ ምህረት። ሂላል ወርሒ ሸዋል ጽባሕ ዓርቢ 29 ሮመዳን ማለት 22 ግንቦት ምሸት ክትሰርቕ ትጽቢት ይግበር። ኣብዚ ዝተጠቕሰ ዕለት ምስረቓ ምስ ዝረጋገጽ ቀዳም 23 ግንቦት ዒድ ይኸውን። ምስ ዘይረጋገጽ ድማ ቀዳም ዘዛሚት ዕለት ወርሒ ሮመዳን ተቖጺራ ዒድ ኣልፈጥር ሰንበት 24 ግንቦት 2020 ይኸውን። ርሑስ ዒድ። ቤት ጽሕፈት ኢፍታእን እስላማዊ ጉዳያትን። ኣብ ውሽጥን ወጻእን ዝነብሩ ዜጋታት ከምኡውን ኣብ ኤርትራ ዝነጥፋ ኩባንያታት ንመኸተ ለበዳ ኮቪድ-19 ዝጀምርዎ ወፈያታት ይቕጽልዎ ከም ዘለዉ ካብ ሚኒስትሪ ጥዕና ዝተረኽበ ሓበሬታ ኣፍሊጡ። በዚ መሰረት ኩባንያ ዕደና ጎልድ ማውንቴን ኢንተርናሽናል 10,000 ዶላር ኣሜሪካ፣ ኩባንያ ኩዕታ ሃውካን ኤርትራ 6,000 ዶላር ኣሜሪካ፣ ናይ ብርኪ ማሕበር ኖራ ማንቋ ቅርጺ ቐምጤ 50,000 ናቕፋ፣ ማሕበር ብጋይት ምርባሕ ናይ ጸባ ከብቲ መንሱራ 15,000 ናቕፋ፣ ትካል ምምኻር ሕግን ጥብቅናን ለገሰ ገብረ መድህን 10,000 ናቕፋ፣ ትካል ካንዘን ያሕያን ደቁን 10,000 ናቕፋ፣ ቤት መግብን መስተን ከራቨል 10,000 ናቕፋ፣ ትካል መሸጣ ሽዳ ዓብዱሰላም ኑር ኣሕመድ 5,000 ናቕፋ፣ ጉልቫዋ ፕላስቲክ ላቦራቶሪ 5,000 ናቕፋ፣ ደብረ ሰላም ቅዱስ ሚካኤል 5,000 ናቕፋ፣ ማሕበር ወሃብቲ ኣገልግሎት ኣፍዓበት 5,000 ናቕፋ፣ ወናኒት መርሓባ ሆቴል ባረንቱ 3,500 ናቕፋ፣ ፈርኒቸር መሓሪ ኣብርሃ 3,000 ናቕፋ፣ ወነንቲ ጥሕና ዓዲ ሽቲ 3,000 ናቕፋ፣ ኩባንያ ህንጻ ተኸስተ ገብረኣብን ደቁን ድማ 3,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብተመሳሳሊ 51 ውልቀ ሰባት ነበርቲ ኣፍዓበት 97,670 ናቕፋ፣ ምምሕዳር ሓውሲ ከተማ ማይ ምነ 78,910 ናቕፋ፣ ምምሕዳር ከባቢ ዓዲ ሞሮ 4,000 ናቕፋ፣ ምምሕዳር ከባቢ ደብሪ 5,802 ናቕፋ፣ ምምሕዳር ከባቢ ኣይጥሓል 6,000 ናቕፋ፣ ምምሕዳር ከባቢ ናሮ ኣንስ 4,500 ናቕፋ፣ ምምሕዳር ከባቢ ፈልከት 4,000 ናቕፋ፣ ምምሕዳር ከባቢ ግልቡብ 3,500 ናቕፋ፣ ምምሕዳር ከባቢ ቅላመት 2,500 ናቕፋ፣ ምምሕዳራት ሻባይት ገብገብን ምህዳፍን ከ2,000 ናቕፋ፣ ምምሕዳር ከባቢ ክብኩብ 3,000 ናቕፋ፣ ምምሕዳር ንኡስ ዞባ ናቕፋ ድማ 1,266 ናቕፋ ኣበርኪቶም። ብዘይካዚ ጋራጅ ገረዝጊሄር ሃብተማርያም ገዛ ባንዳ 3,000 ናቕፋ፣ ደናይት ሚኒ ማርኬትን መሸጣ ስጋን 3,000 ናቕፋ፣ ብርክት ዝበሉ ዜጋታት ድማ ብውልቅን ብስድራ ቤትን 47,000 ናቕፋ፣ 500 ዶላር ኣሜሪካን 100 ዩሮን ወፍዮም ኣለዉ። ብኻልእ ወገን ካብ ኤምባሲ ኤርትራ ኣብ ጀርመን ዝበጽሓና ጸብጻብ ከም ዘነጸሮ፣ ማሕበር ምትሕግጋዝ ኤርትራውያን ነበርቲ ወረዳ ኦፍንባኽ ድራይ ኣይሽ 10,000 ናቕፋ፣ ማሕበረ ኮም ካይዘር ስላውተርን 7,000 ዩሮ፣ ማሕበረ ኮም፣ ይቕሬታ። ብኻልእ ወገን ካብ ኤምባሲ ኤርትራ ኣብ ጀርመን ዝበጽሓና ጸብጻብ ከም ዘነጽሮ፣ ማሕበር ምትሕግጋዝ ኤርትራውያን ነበርቲ ወረዳ ኦፍንባኽ ድራይ ኣይሽ 10,000 ዩሮ፣ ማሕበረ ኮም ካይዘር ስላውተርን 7,000 ዩሮ፣ ማሕበረ ኮም ካርል ስሩሀ 5,000 ዩሮ፣ ማሕበረ ኮም ኑርንበርግ 5,000 ዩሮ፣ ማሕበረ ኮም ፍራንክፈርት 3,000 ዩሮ፣ ማሕበረሰብ ኤርትራ ኣብ ኡሉም 3,000 ዩሮ፣ ማሕበረ ኮም ወረዳ ቨተራው 2,500 ዩሮ፣ ማሕበረ ኮም ቦን 2,000 ዩሮ፣ ማሕበረ ኮም ቢሊፈልድ 1,000 ዩሮ፣ ማሕበረ ኮም ሃይል ብሮን 1,000 ዩሮ፣ ማሕበረ ኮም ዚግን 1,000 ዩሮ፣ ማሕበረ ኮም ሃይድልበርግ 400 ዩሮ፣ ማሕበረ ኮም ፎርስሃይም 150 ዩሮ፣ ማሕበረ ኮም ሃምቡርግ 1,000 ዩሮ፣ ሃገራዊ ሽማግለ ከተማ ካስል 1000 ዩሮ፣ ሃገራዊ ሽማግለ ከተማ ቩበርታል ድማ 1500 ዩሮ ኣበርኪቶም። ኣብ ዞባ ዓንሰባ ንኡስ ዞባ ሓመልማሎ ነበርቲ ሙሻ ማይ ኩዖታት ብምፍዋስ ሓመድን ማይን ናይ ምዕቃብ ወፍራታት የካይዱ ኣለዉ። ንሳቶም ንኤሪና ኣብ ዝሃብዎ ሓበሬታ፣ ዕላማ እቲ ዘሰላስልዎ ዘለዉ ማእቶታዊ ንማይን ምርባሕ ዓሳታትን እተገልግሎም ዲጋ ብሓመድ ተደብያ ካብ ኣገልግሎት ወጻኢ ከይትኸውን ከም ዝኾነ ኣብሪሆም። ኣብ ዝሓለፈ ዓመታት ግብራዊ ተመክሮ ዝቐሰምሉ ምርባሕ ዓሳታት ኣካል ዘካይድዎ ንጥፈታት ውሕስነት መግቢ ምዃኑ ዝሓበሩ እቶም ወሃብቲ ርእይቶ፣ ነቲ ዕማም ብሓያል ውዳበን ልዑል ተሳታፍነትን የተግብርዎ ከም ዘለዉ ገሊጾም። ነቲ ኮማዊ ዕዮ ትከታተል ዘላ ካብ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ መሃንድስ ዮርዳኖስ ተኽለዝጊ ድሮ ብርክት ዝበሉ ከትርታትን ዛላታትን ከም እተሰርሑ ብምሕባር፣ ክሳብ ምእታው ክራማት ክቕጽል ምዃኑ ኣፍሊጣ። ኣብ ልዕሊ ዲጋ ክሌም ንኡስ ዞባ ሓልሓል እውን ተመሳሳሊ መደባት ከም እተሰላሰለ ዝጠቐሰ ኣብ ጨንፈር ሃብቲ ባሕሪ ዞባ ዓንሰባ ሓላፊ ኣሃዱ ልምዓት ዓሳን ውጥንን መንእሰይ ሰለሞን በረኸት ብወገኑ፣ እዚ ሕጂ ኣብ ልዕሊ ዲጋ ሞሻ ዝካየድ ዘሎ ዕዮ ኣካል ናይቲ ብደረጃ ዞባ ተታሒዙ ዘሎ መደባት ምዃኑ ሓቢሩ። ዕድመን ኣገልግሎትን ዲጋ ዝወሓስ ኣብ ልዕሊኡ ዝርከብ ማይ ኩዖታት ብቐጻልነት ምስ ዝፍወስ ምዃኑ ጠቒሱ ድማ፣ እዚ ኣብ ልዕሊ ዲጋ ሞሻ ዝዕመም ዘሎ ምስ ሚኒስትሪ ሕርሻ ብምርድዳእን ብምውህሃድን ምዃኑ ገሊጹ። ምብራቓዊ ግንባር ኣብ ዝተፈላለየ ከባቢታት ዞባ ደቡባዊ ቀይሕ ባሕሪ ንዝርከቡ ንመምርሒታት ምክልኻል ሕማም ኮሮና ቫይረስ ብምኽባር ኣብ ኣባይቶም ንዝተሓየቡ ብዕለታዊ ሽቕለት ዝናበሩ ዜጋታት ዓይነታዊ ሓገዝ ኣበርኪቱ። እቲ ሓገዝ 400 ኩንታል ፊኖ፣ 100 ኩንታል ሽኮር፣ 100 ኩንታል ዓደስ፣ 5000 ሊትሮ ዘይትን 715 ኪሎ ቀጠፍን ከም ዘጠቓልልን ኣብ ኩለን ንኡስ ዞባታት ይመቓራሕ ከም ዘሎን ወኪል ኤሪና ሓቢሩ። ኣቐዲሙ እውን ዝተፈላለያ ኣሃዱታት ናይቲ ግንባር 134 ኩንታል ፊኖ፣ 27 ኩንታል ሽኮር፣ 30 ኩንታል ዓደስ፣ ልዕሊ 800 ሊትሮ ዘይትን ካልእን ዘጠቓልል ዓይነታዊ ሓገዛት ኣበርኪተን ምንባረን ይዝከር። ምብራቓዊ ግንባር ብዘይካዚ ኣብ ክልተ እብረ ዘበርከቶ ዓይነታዊ ሓገዝ ንምስሳን ማዕከን መኸተ ኮቪድ-19 እውን 1.6 ሚልዮን ናቕፋ ኣወፍዩ ነይሩ እዩ። እዚ ድምጺ ሓፋሽ ኤርትራ እዩ። ኣሜሪካ ንደሴት ታይዋን 180 ሚልዮን ዶላር ዝዋግኡ ዝተራቐቐ ኣጽዋር ክትሸጠላ ከም ዝወሰነት ይቃላሕ ኣሎ። እቲ ኣብ ሳብማሪን ከም ዝዋደድ ዝተገልጸ ኣጽዋር፣ ወተሃደራዊ ዝምድና ኣሜሪካን ደሴት ታይዋንን ኣብ ምድንፋዕ እወታዊ ተራ ከም ዘለዎ እዮም ሰብ መዚ እታ ደሴት ዝሕብሩ። ይኹን እምበር፣ እቲ ስጉምቲ ኣብ መንጎ ኣሜሪካን ቻይናን ንዝጸንሐ ዲፕሎማስያዊ ዘይምቅዳው መሊሱ ከጋድዶ ከም ዝኽእል ተንተንቲ ይእምቱ። ደሴት ታይዋን ኣካል ልኡላዊ ግዝኣታ ምዃና እትገልጽ ቻይና፣ ድሮ ነዚ ሓድሽ ስምምዕ ዘለዋ ተቓውሞ ገሊጻ ኣላ። ኣሜሪካ ኣቐዲማ ንደሴት ታይዋን ናይ ቢልዮናት ዶላር ኣጽዋር ድሕሪ ምሻጣ፣ ካብ ቻይና ተሪር ተቓውሞ ከም ዝገጠማ ጸብጻባት ይጠቕሱ። ዕጡቕ ጉጅለ ጣሊባን ኣብ መንጎኡን መንጎ ኣሜሪካን ዝተበጽሐ ስምምዕ ክትግበር ዘለዎ ቅሩብነት ገሊጹ። እቲ ስምምዕ ኣስታት 19 ዓመታት ኣቑጺሩ ዘሎ ቅልውላው ኣፍጋኒስታን ሰላማዊ ፍታሕ ክረክብ ዝዓበየ ዕድል ምዃኑ ዝሓበረ ጣሊባን፣ ኣሜሪካ ንትግባሬኡ ክትሰርሕ ብ20 ግንቦት ጸዊዑ። እቲ ዕጡቕ ጉጅለ ነዚ ጻውዒት እዚ ዘቕርብ ዘሎ፣ ኣብ ኣፍጋኒስታን ዘካይዶ መጥቃዕትታት ድሕሪ እቲ ስምምዕ ብ70 ሚእታዊት ከም ዝወሰኸ ኣብ ዝቃላሓሉ ዘሎ እዋን እዩ። በዚ ድማ እቲ ናይ ሰላም ጻውዒት ተኣማማንነቱ ኣጠራጣሪ ምዃኑ ተንተንቲ ይገልጹ። ብመሰረት እቲ ኣብ መወዳእታ ዝሓለፈ ወርሒ ለካቲት ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ፣ ኣሜሪካ ኣብ ኣፍጋኒስታን ኣዋፊራቶ ዘላ ሰራዊት ከተውጽእ፣ ጣሊባን ድማ ዘካይዶ መጥቃዕትታት ከቋርጽ እዩ። ይኹን እምበር፣ እቲ ዕጡቕ ጉጅለ ኣብ ልዕሊ ዕላማታት መንግስቲ ኣፍጋኒስታን ዘካየዶ መጥቃዕትታት መሊሱ ከም ዘዛየዶ ይጥቀስ። ብመሰረት ጸብጻባት ጣሊባን ድሕሪ እቲ ዝኸተሞ ስምምዕ 3800 መጥቃዕትታት ከም ዘካየደ፣ ብሰንኩ ድማ 420 ሰላማውያን ሰባት ከም እተቐትሉን ልዕሊ 900 ከም ዝቖሰሉን ተፈሊጡ። ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ ቅልውላው ኣፍጋኒስታን ንምዕራፍ ኣቐዲሙ ካብ እተኸተመ ስምምዓት ዝሓሸ ውጽኢት ክርከቦ ከም ዝኽእል እዩ ክእመት ጸኒሑ። ዜና ንምዝዛም ኣርእስታቱ። ኣብ ውሽጥን ወጻእን ዝነብሩ ዜጋታት ወፈያታቶም ንምኸተ ኮቪድ-19 ይቕጽልዎ ኣለዉ። ነበርቲ ሙሻ ንኡስ ዞባ ሓመልማሎ ማይ ኩዖታት ናይ ምፍዋስ ወፈራታት የካይዱ ኣለዉ። ኣሜሪካ ንደሴት ታይዋን ዝተረቓቐ ኣጽዋር ክትሸጠላ ከም ዝወሰነት ይቃላሕ ኣሎ። ጣሊባን ኣብ መንጎን ኣሜሪካን ዝተበጽሐ ስምምዕ ክትግበር ዘለዎ ቅሩብነት ገሊጹ። ዜና ተፈጺሙ።